Subscribe, like and share at Filfil Media. Subscribe, like and share at Filfil Media. سلام كبرات أخوات كمي علىكم بحفشة سلام كتلو تسفاي قبر كتسيلة زي قبل علي إثيوبياويان أب سعود عربان كاتي مدلو دي سبقاوي تكبرات كل حزبي كلنا يقبع مالتيو كل حزبي عقب قبل يقبع كل حزب خادم سخي سمع يقبع مالتيو لعلى خلتمي تزاقلو من أسيات نسيف كبيون لهم كله معرخ ندين عقد كم دلو مابتي حبرة سبيو زريق كمالتيو إزغا إمباسي بمنقص درجة كمان كزرب اللبني كاتعلمي زقبا كساب حجيكن زخونا نقر ما استوهابه ولا حدا يلن مالتيو تقداي يغيد الله دا حدرن دا علخا دا تحنقو يخود له كل سب عقب قبل قبا مالتيو شي حق زي ولا انت بدلو كساب كنز اخلو قصرقن نما حنقتي وين سيف كتدالوم كلخا نموت كتدالوم كلخا نايتي حبرة السب نعقت معرخ ندي كم زلكا دري دلا سعود عرب مالتيو لازم خبرات حوات كلها شر نبولو أكل بخبات صح شر نبولو عقم زلوهم ببخلتهم نوزم حواتنا دمسخن كونهم كابتا دلو أداتي مزلو ناي موت محنقتي زحالة فخلت معلتي ناي فلاير ناي سلام أو سلفي أب فيسبوك أب تيك توك اللي خاني رأي بزحات ونصحفكم ليهم بوشتي غطيفكم بورويهم تولد لهم تخكليهم نحنا بنستخالنا مثلا بوشتي نسرح لنا هنا تي لما وصل في المقبر شعنا يكون غطيف كاز قبر ناي قدم بزح بروسس على بوليس ريبورت تقبر لك ريبورت مسقبرنا ورقات ناي بوليس كتصحيفهم كونا لهم مالتي شعو عبد علات عبد ساعات نوصلوا بولايس لازم وصلوا عبتي ناي امباسي ناي سعودي عرب خينا اب برلين زلنا اب جرمن زلنا اب برلين كاينا هنا نقبر قالوا توسخي اب براسلس اب بلجيمون قالوا بصوتنا سومون فتونيو سقا حز مسير قبنا لنا اب جينيفاون اب سويسرلاند مالتي قالوا توسخون اب طليان اب روما اون طيقوا مالو سلازي تي تخون سلاماو سلفنا يقدن سومون خوناي كنيو سومون زحالف مخنيات ياو ورقت اتصحيفكا نا بوليس سقا ناي بوليس ملس زهبكا حدا سومون يخاتصب سلازي حدا سومون كنصبينا مع عستا معات مخونه تاين فلتني ابز قصل سومون حموس دي ويس ربع دي خون سولس دي خون اين فوتونينا شعو تتخكلنيا معالتي مسكونه ابتا معالت سا شعو قلاتنا لايفون كنوصينا بزح فلايرون كنسرحنا اب تيك توك دي اب تويتر دي قا وصينا سباتون كنغسغسينا مالتي سلازي حدراهم اب جرمن زلهم اب كال زلهم بتلي اب جرمن زلهم سلازي وسنا نا برلين كنكاي سلازغنا تدالو يقبلكم زدلي مخنياتو اتي زغبر زلو غفعي بتاعمي اصقامي نحنا ابزو 3-4 عامات نوصو زنبرنا نتي وصو حزبي نمانم ايكوننا نوص نيرنا نمنغستي كوننا نودب ايكوننا نوص نيرنا نمانم سلازي يكون نتي وصو حزبنا اينا نوص نيرنا سلازي حزبون نتي وصو حزبي كل غزي نسلفلو دمص نقولنا يقبلكم زدلي نغني لي. On Thursday, April 30, 2026, we received a phone call that led us to the 4,500 بحصر زبالة اب كندا اب لي ارتراويان مالتيو انتاي زبزلو ارتراو من اسي مالتيو كلته دقو هم سايت كم زغبره كبيكا هم زقاتليو زحبر زلو زحزن ملكعو of course this is bad news عزيز قرم عزيز حزني الشيء طاشمو خصمعكم زي first اب تويتر زلا جهرونا معكنا زينا ناي كندا وصلون كسمعكم كفتني. This is a devastating and unimaginable loss. Incidents of this magnitude have a profound and lasting impact, not only on the families and the community, but also on the officers and the first responders who attended the scene and investigate these incidents. اجي نريو زلنا زيوم كلته تصاون تقلعت ايرتراويان مخانومي ابومون مالتيو امكينا ميتون كم صنحو زم كل تقلعو تي بعل ابو تنقلعو دما مسبعت بيتو باسخم زنبرو مالتيو جي ولا كا فارزر ديتيل ابو زقمطو انت زيله ግን ميتون كم صنحو لك ساعات 12 AM زخون زلو مالتيو
ፖሊስ ግን 10 AM ተደውልዎም ከም ዝነበረ ከዓ ይዛረቡ ሕጂ ብምንታይ ከም ዝመቱ ብግልፂ ዲቴል ዝኾነ ኢንፎርሜሽን የለን ኣብ መኪና ገዲፍዎም ከም ዝኸደ እዩ ዝዝረብ ዘሎ ኣብ መኪና ከመይቶም ፀኒሖም እዩ ዝበሃል ዘሎ ኣብ ኮርት እውን ክቐርብ ምዃኑ ሓበሬታ እዩ ዝወፅእ ዘሎ ማለት እዩ ኣብ ኩሉ ማዕከናት ዜና ናይ ካናዳ ከም ትሪኡ ኣለኹም A 37-year-old father is charged with 2 counts of first-degree murder. We located a vehicle with 2 deceased children inside. 37 ዓመት መንእሰይ ክልተ ደቁ ብምቕታል ተኸሲሱ ወይ ከም ዘሎ እዩ ማለት እዩ father charges with murder ማለት The victims have been identified as a 5-year-old boy and a 3-year-old girl. 5 years old ወዲ 5 ዓመት ወድን ጓል 3 ዓመት ጓልን ክልቲኦም ዝሞቱ ዘሎ እዛ ሒዞማ ዝኸዱ ንሪኣ ዘለና ኣደተን ቆልዑ ምዃና እዩ ማለት እዩ Mother and a community absolutely devastated. Plus, a massive data leak may have put your personal information online. Like there's a whole range of very possible, very dangerous consequences here. A local journalist hours before the discovery, but they couldn't help. Kevin Green reports. Barely able to stand, the children's mother was helped into St. Michael Eritrean Orthodox Church. Her 2 children were found dead Thursday morning inside an SUV on 14th Street Northwest. Police say they were killed around midnight Wednesday. A 37-year-old man has now been charged. The victims have been identified as a 5-year-old boy and a 3-year-old girl. We have charged the children's father with the 2 counts of first-degree murder. Inside the church, members of the Eritrean community wept openly, mourning the loss of the 2 children. Police have been called to the family home 4 times, but no charges were ever laid. Wednesday, the father picked up his kids between 5 and 6 p.m. for a planned trip to the playground. When he failed to return, Mom called the police, who told her her best recourse was through the courts, which is where they found her on Thursday and gave her the news. I think it highlights for me that the conversation really does need to shift and change so that we are more inclusive in our understanding of what is domestic violence and abuse and be a little more concerned maybe about the potential impacts to other people beyond just the 2 adults in the relationship. A spokesperson for the Eritrean church says the murders and subsequent sense of loss is overwhelming for the entire community. Well, this has never been happening in our community, and it is just a devastation for us, for the whole community, and we're just shaken by what has happened. Members of the Police Victim Support Unit, as well as Calgary's Immigrant Outreach Society, were at the church assisting the mother. It's really hard for Mom. She doesn't have any family member in Canada. She raised them alone and having this, nightmare. I don't know how she's going to bear it. It was around 10 a.m. Thursday, just meters from the District 3 police station, where officers found the children's bodies. The accused contacted 911 and stated that he had killed his children and gave his location. He was parked just north of 3 District on 14th Street in the 4500 block, and that's where our officers found him. Kevin is outside St. Michael Eritrean Orthodox Church tonight. So, Kevin, what are the next steps for this mother and that whole community? Well, Tara, friends of the mother have told us that the couple were living apart, but still on good terms. They also told us the mom has a sister in Germany and the rest of her relatives still live in Eritrea, and none of them have yet been informed of the murder of the children. In the Eritrean community, mourning typically extends for a period of 30 days where they gather at the church, as you can see behind me. In this case, though, of course, the mother's grief will last forever. The children's father will be back in court on Monday facing those 2 first-degree murder charges. ናይቶም ቆልዑት ኣቦም ናብ ፍርዲ ክቐርብ ምዃኑ እዩ ዝበሃል ዘሎ ማለት እዩ ከም ዝፍለጥ ኣደን ኣቦን ናይቶም ቆልዑት ባእሲ ምዃኖም ማለት እዩ ኣብ መኪንኡ ግን ሕጂ መይቶም ፀኒሖም ትማውቶኦም ዝምልከት ዲቴል ዝኾነ ኢንፎርሜሽን ከም ዘሰማው ፀናሕኩም ኣየቐመፁን ብሓፈሻ ምስተመርመረ ዝያዳ ግን ንቃትሎም ዝምልከት ማለሲ ናይ ኢድ ሰብ ድዩ ዋላስ ኣብ መኪና ዓፂዎም ስለ ዝኸደ ትንፋስ ስለ ዝሓፅሮም ድዩ እንታይ እዩ ብልክዕ ንሱ አይደንቲፋይ ገበሮን ዘለው ጅስ ክልተ ቆልዑት ግን ከዓ ኣብ መኪና ኣቦኦም ከም ዝሞቱ እዩ እቲ ሓበሬታ ዘሎ ኣቦኦም ግን ኣብ ኮርት ክቐርብ ከም ቀታሊ ተቢሉ ከም ዘሎ እዩ ማለት እዩ ብጣዕሚ ዘሕዝነካ
ኣብቲ ኤርትራን ኮሚኒቲ ኣብ ካናዳ ኣብ ከቢድ ሓዘን ከም ዘሎ እውን ዝገልጹ ማለት እዩ ከምዚ ክትሰምዑ ወይ ከዓ ክትሪእዎ ፅንሓኹም ብጣዕሚ መሕዘን እዩ ይርዳእኒ ፋሚሊ ኮይንካ ባእዚ ከጋጥመካ ክእል ግን ኣብ መጨረሻ ነቶም ቆልዑት ኢኻ ቪክቲም ትገብሮም ማለት እዩ ሶ ቆልዑ ኣብ ክንዲ ቪክቲም ትገብር ምርድዳእ እዩ ምርድዳእ እንተዘይከኣልካ ብሰላም ተፈላለይካ እውን ብሰላም ምንባር ኣሎ እዩ ማለት እየ ብሓፈሽኡ ንእግረ መንገድና እውን ኣብኡ ከለና ኣብ መኪና ሜቶም ስለ ዝፀንሑ ምናልባት ምስ ግዜ ዝፍለጥ እቲ ዲቴል ዝኾነ ኢንፎርሜሽን ነማውትኦም ዝምልከት ግን ብሓፈሻ ኣብ መኪና ቆልዑት ዓፂኻ ረሲዕኻ ምኻድ ገለ ሂወት ሰብ ቀቲሎም ኣበይ ቀቲሎም ዋይ ንዓባ ዝኩሉ ድረኣኻዮ እኮ ኣብ ቅድሚኻ ብእስራኤል እንታይ ትርእኒ ኣነ ቅድሚ እዚ ብዘይካቶም ምግደፍ እዚኦም ብርጌድና ሓመድ ሰብ ቀቲሎም ኣነ ዝዝረኣኽቦ ብዚ ንምዃኑ ንሕልና ኢኹ ማለት እዩ ንሕልና ክሲ ስምዕሞ ኣበይካ ኣብ ኣዳራሽ ከነይሮም ንሶም ዘይነበሩ ኣየናት እቶም ናይ መንግስቲ ደገፍቲ ኣይነበሩ ንሶም ዝገበሩ ኣብዚ ኣይተብዕዱን ኢኹም ናብዛ ኣዳራሽ ኣይተኣትውን እዮም ኢሎም እምበር ንሶም ኣብ ካልኦም ነይሮም ነዚ ከዓ ከይትገብሩ ወይሉ እቲ ዋና ስለ ዝኸልከለ ንዓ ኣፍሪሶም እዮም ከይዶም ንሶም ግን ደም ፅማዓት ስለ ዝነበሩ ደድሕሪኦም መፅኦም ሳሃረሞም ይትባዕሲ ሓደ ኣብ ኩሉ ሃገር ተገብረውን ንሱ እዩ ማንም ብርጌድና ሓመዱ ኸይዱ ሰብ ዝቐተለ ሰብ ዝሃረመ ወንጀል ዘለዎ ሰብ የለን ከይትጋገይ እንታይ ዳሎም ገይሮም ዳስ እዮም ከልኪሎም ንስኻትኩም ከምዚ ተራእየኩም ዳሓቅኹም ኣይትገብሩን ኢኹም ክንባእስቲ ኮይና ተባሂሉ ንስኻትኩም ኣይትኽልኩልና ንኢሎም ግን ካራ ሽጎጥ ንሱ ጥራይ ጎነስ ንዑ ዝድግፉ ካህናት ከይተረፈ ካራን ሽጉጥን ሒዞም ዝመፁ ብጣዕሚ ኣነወርቲ ደም ፀጊቦም ደም ሓዎም ተፊዮም ለይቲ ከይተረፈ ስጋ ብልጅ ኣብ እስራኤል በቐል ተሓዲርዎም ካብቶም ኣነ ሓደ ግዳይ ዝኾንኩ ንዓይ እውን ለይቲ ዝደልዩን ሰብ እየ ተረዲኽኒ ኣነ ሓቂ ተዛሪቡ እምበር ነዚ ኣይኮንኩን ዝዛረብ ሕጂ ከምዚ ዓይነት በቐል ኣብ ርእሶም ኣይተሕድሩ ነዚ ብዙ ዘሎ ምስኪን ድማ ቀታሊ ነፍሲ ትበልዎ ኣኸይባ ኸማን የብሎምን መራሓ ኸማን የብሎምን ፓርቲ ኸማን የብሎምን ተኣኪቦም እዚ ፅቡቕ ኣይኮነን ኢሎም ዝኸዱ ዳ እምበር ነዚ ብርጌድና ሓመዱ ክትወቕስዎ ከምዚ ገባሪ ክፉእ ተጎጂሉ ክፉእ ዝገብር ትገብሩ ተሃልዮም ተጋጊኹም ኣሎ ከምዚ ብርጌድና ሓመዱ ዝበሃል ምስኪን ፍጡር ኣብ ዓለም የለን ሓደ መንግስቲ ይብሉን ንዓገብ ኢሉ ተስዮ ዓገብ ኢሉ ምስ ኸረኻ ገዚኡ ሓዲሩ ንሶም ግን ተወዲቦም ንስራሕ ዝኸይድ ሰብ ሃይለ ንስራሕ ክኸይድ ከሎ ሃሪሞሞ ነቲ ሓደ ንስራሕ ክኸይድ ከሎ ሃሪሞሞ ነቲ ሓደ እንታይ እዮም ዝገብሩ እንድሕር ተባሂሉ ደም ሓዎም ነቲ ዝተረፈ ጅግና ኣብ እስር ቤት ኣድሪፎሞ ነቲ ወዲ ብዚ ከዓ ዓገብ ዝበለ ንህይወቱ ንኽነብር ከማ ፅቡቕ ፍርዲ ዘይብሎም እዮም ምሶም ተተሓዊስካ ኣምላኽ የቕረ ይበለልኪ ደም ተደሪሮም ዝሓድሩ ብጣዕሚ ኣፀየፍቲ ኣነ ሕወስኒ ነኖ ኣብቲ ፀግዒ ይከውን ኣምላኽ ኣሕዋተይ ክዕረቑለይ ኣብ ሰላም ክመፁለይ ሰላም ክርየ ደሊ ካልኣይ ተዛርበኒ እወ እጂ ኖ ሰላማዊት ከምዚኣ እንተይልኪ ፅብቕቲ ንሕና ኣነ ንጎረረይን ዝሓዝኮ ማዕተብን ሃይማኖትን እየ ዝዛረብ እምበር ንሰብ ወገን ኣይኮንኩን ንሶም ኣሕዋተይቲ እዮም ኣሕዋተይ ግን ኣነ ዝረኣኽቦ ዓገብ ዝብሎ እዚ እስኪ ጭጭ ሕጂ ከዓ ዋላቶም ግደፍ ትድግፉ ኣሕዋትና ብጣዕሚ ከይጋ ዘለኩ ናይ መጨረሽታ ማለት ስለምንታይ እንድሕር ተባሂሉ ኣነ እዚኣ ወዲ ስሑል ይኹን ኣበይ ግርማ ይኹን ወዲ ወረዳ ይኹን ሲ ዓገብ ክብሉ እዮም ተስዮም እምበር ከምኡ ዝደልይዎ ክፋእ ዝደልይዎ እትኸ ዝኾይኑ ነቲ ኣምባሳደር ንምቕታል ቀሊል እዩ ንዓኸ ይኮን ንዓኸ ስኸይ በዓል ክንደይ ሰለማዊት ድሓን ሚትግበረ ንዓኸ ይኮነ ድሓን ንስኸይ ሓንቲ ፃዕዳ ሰብ ኢኺ ከምኡ ኢልክ ምዝራብ ክውን ነፃ እዩ ማንም ኤርትራዊ ከምዚ ኢሉ ተዛረብ ኩላትና ምተዓረና ኣነ ግን እዚ ትውልድ እዚ ኮ ስምዕ ኣሕዋተይ ዋላቶም መንግስቲ ትድግፉ ሓደ ሓቂ ክትርድዎ ዝግባእኩም ታንኪ መሪሑ ዝኸይድ ዝነበረ ስለያ ፃሪዩ ዝኸይድ ዝነበረ ነቲ ሃገር ከም ሃገር ከይትድፈር ኣብ ድፋዕ ዝሓድር ዝነበረ መንሰይ ይብሉ ይትረፈኒ ምስ ሓወይ ዶ ክቃተል ኢሉ ገዲፎ ንዝኸይድ ከም ፍርሒ ገይርኩም ኣይተቑፀርዎ ድሓር እንተዝደሊ ኮይኑ ኮ ትሕማቕ ዝገብር ወዲ ፀሮና ኣነ ፈልጠ እየ ትሕማቕ ዝገብር ወዲ ጋሽ ባርካ ፈልጠ እዩ እቲ ወዲ ስመራውን ይፈልጠ እዩ ንምርካቦም ተሓቢኦም ካብዚ ዓለም ስወር ይኮነን ደም ይትረፈና ኢሉ እንኳዕ ጥራሕ ተኣኺቦም ተረፈ እምበር ኢሉ ንሱ ጥራሕ ኣይኮነን ኣብዚ ሎ እንታይ ኢሎም ኸማ ግደፎ ኣብቲ ኣኼባ ኢና እምበር ንሕና ፅላእ ሃሊና ምስ ሓውና ኣይኮነን ዝብሉ ኩሎም ኣብቲ መሪሕነት ዘሎ ብርጌድና ሓመዱ ዝዛረብዎ ቃል እዩ ንሕና እኮ ፅልእን ፍትን ሃሊና ኣይኮነን ተኣኼባ ከይግበር እቲ መንግስቲ መመንጎዲ ከይኾኖ ከምዚ ገይሩ ብሕዋትና ከይነግድ ንዖምን ብገንዘቦም ከይፃወት ኢልና ኢሎ እንተኢልኩም ኮይኑስ ብሕማቕ ዓይን ተወስዶ ኖ ኣነ ሓደራ ክብለኩም ዝደሊ እዛ ኤርትራ እዚኣ ናይ ኩላትና ሃገር እያ እቶም ዝመቱ እቶም ተሰውኡ ትብሎም ዘለኹም ካባና ዝቐርብኹም ኣይኮንን
8 9 ኣቦታትና ሰዊና ኢና ኣቦታትና እውን ንኤርትራ ኢሎም ተጋደልቲ ኮይኖም ፈዳዮም ኮይኖም ክሳብ ሰብኣይ ሓሪዶም ክሳብ ሰብኣይ ድማ መንጢሎም ዝመፁ ዝነበሩ እዮም ንሕና ልብል ዘለና ግን እዚ ዝገበረ ብቕናታ ገይራ እንታይ ዝበሃል ብቕናዓ ገይራ መልእኽቲ ተሕልፍ ዝነበረት ሃደስ እዚ ዶ ይግባኣ እዚ ይግባእ ፍትሒ ይግባእ ንግዲ ይግባእ ምሱዳን ኣፃሊና ኣብ ዓድና ፍትሕን ቋምን ከይገበረ ብደስ ዝበሎ ይፈርደና ብዘይ ደስ ዝበሎ ይልጥፈና ሱቕ ኢሉ ሰብ ፀይርዎ ክነግድ እንተደለየ ምሱዳን ዓፂዎ ምስ የመን ዓፂዎ ምስ ስዑድያ ዓፂዎ ምስ ጅቡቲ ዓፂዎ ምስ ኢትዮጵያ ዓፂዎ እስኪ ድሓን ኣምላኽ ከውጎ ሒሉ ሰቂሉ ድሕሪኻ ኣብ መጨረሻ ወዲ ኮሎ ጉዛይ ንተሰነይ ወድጋሽ ባርጋ ንተሰነይ ከም ዘይከይድ እንታይ ክትገብር እናበለ ከሳቅዮ ጀሚሩ ዋዕ ምኸምዚ እንተኮይኑ ዳ ስጋብ ንተሰነይ ዘይንነግደሉ ንዓዲ ቀይሕ ዘይንወፀሉ እንተኮይኑ ዳ ኢሉ ህዝቢ ይትረፈና ኢሉ መፅኡ ኣብዚ ኩሉ ሰብ ቆም ኢሉ ክመፅእ ከሎ ጥዒሙ ኣይኮነን ኤርትራ መፅኡ ወላ እታ ትድግፍ ዘለኻሲ ጥዒሙ እኳ ኣይኮነን ፀጊብካ እውን ኣይኮንካን ኩሉ ሲኢና ኢና መፂና ካብ ትምህርቲ ክንመሃር ኢልና ንሃገርና ክንሃንፅ ስጋብ ማዕረ ጃፓናውያን ክንወዳደር ተስፋ ዝነበረና ሰባት ኢና ካብቶም ብሉፃት ተባሃሉ ተባሂልና ማለት እዩ ቦታ ይረኸብናን እዚ ተማሃረ ሰብ ፐርሰናል ኩን ይብልዎ ማራምር ኣይክእልን ንደገ ወፂኡን ማተርያል ኣየምፅእን ንዱባይ ክነግድ እንተኮይንካ እውን ሓንቲ ሳንጣ ትፍቀደካ 10 ክዳን ተምፅእ 11 ተምፂኻ ዝረፍ ኣብ ኣስመራ ዝነበረት ዝነፍዐ ህዝቢ ዝበሃል ኣብ ሸቐጥ ኣብ ኣስመራ ዘሎ እዩ ማስቲካ መነፀር መመሸጥ መስገዲ ፅፍሪ ክሸይጥ ኢሉ ከተማ እንተወፀ ምጉሓፍ እታ ወላዲት እውን በርበረ ጉዕ ኮሚደረ ክሸይጥ እንተደልየት ካሮሳ ኣገልቢትካ ሓደ ፍላሻ መፅኡ ምብራር ሰልችዎ ህዝቢ ፍትሒ ዘይብሉ ኮይኑ ንንባዕሉ ከም ዘይናገድ ወተሃደር እውን ኮይኑ ሓደ መዓልቲ ነድዮ ክሕግዝ ቀውዒ እንተመፅኡ ተሃድሶ ሓደ ዓመት ክሓርስ ኢሉ እንተኸይዱ ኖ ከምዚ ገይሩ ኣብ ኣኼባ እንተተዛሪቡ ምስ ወያነ ርክብ ኣለካ ተባሂሉ ተሳቂዩ ኣብ ማይ ነፍሒ እንተተዛረበ ብውሽጢ ብኢሜይል ይዛረብ ተባሂሉ ተሳቂዩ ወዲኡ እንዳለ ወፅዩ ከመይ ጌርኩም ነዚ መንግስቲ ፅቡቅ ኣልልኩም ደጊፍኩም ሕልናኹምስ ከመይ ገይሩልኩም ስለዚ እዚ ተረዲእኩም ክትከዱ ዝግባእ ንሕና እዚ ትዝገብሮ ዘሎ ዓገብ በሉ ምሳና ዓድና ክንሃንፅ ኢና እንደሊ ምስ ጎረቤትና ክንፋቐር ኢና እንደሊ ክንናገድ ኢና እንደሊ ዓሰብ መፅኡ ኢትዮጵያ ክወስዳ እንተኢሉ ሓቂዩ ወስዳ ክብል ስለምንታይ ኤርትራውያን ክንጥቀመላ ኣይከኣልናን ክንነብረላ እውን ኣይተፈቕደልናን ዓሳ እውን ክንገፈላ መንግስቲ ይፈቕደልና ዓገብ ወላ ሃይማኖት ይሰገብ ነቲ ዘሎ ዓገብ ክብል ይግባአና እዩ ነዚ ፅቡቅ ኣሎ ዝብል ተኮይኑ ግን ፅቡቅ ዲኻ ዘለኻ እቲ ቀሽስ ሰበይቱ ኣብኡ እንዳነበረት ኣብዚ ድማ እንዳገልገለ ንዑ ፅቡቅ ኣሎ ዝብል ተኮይኑ ሓፋዝ ዘታለለ ስልጣን ዝመንጠለ ብጭሮ ሖጥራይ ዓለም ዘታለለ መሰል ናይ ወዲ ሰብ ፈፂሙ ዘቕለለ ዝናይ ዓስከር ጭፍራ ብትዕቢት ዝልለ ታሪኹ ይተንተን ደጊም እንሆል ታሪኹ ይተንተን ደጊም እንሆል ገስጋስ የበለ ዓለም ንምትላል ጭሮሖ ጀመረ ሓገዝ ንምቕባል ማርክስ ለኒን በለ ዓለም ንምትላል መርምርዎ ሓፋሽ ዝኹሉ ምትላል መርምርዎ ሓፋሽ ዝኹሉ ምትላል ስለዚ የፍቅድ ኩሉ ባህርያቱ ምትላል ምዃኑ ኩሉ ስርሒቱ ህዝብና ጋፊዑ ኣሲሩ ቐጥቂጡ ምሕራት ምቕታል ኮይኑ ሽዑ ጽባሒቱ መርገጽ ዘይብሉ ፍጹም መፋሒቶ ዕላማ የብሉን ዋላ ሓንቲ ሸቶ ድምፂ ህዝቢ ፍልፍል ሚድያ ናይ ህዝቢ ፍልፍል ሚድያ ናይ ቃልሲ ፍልፍል ሚድያ ድምፂ ውፅዓት ድምፂ ሓቂ ድምፂ ህዝቢ ንጭቆና ክትፈትሕ ትረባረብ ምስ ህዝባ Subscribe, like and share ኣብ ፍልፍል ሚድያ Subscribe, like and share ኣብ ፍልፍል ሚድያ